ሻሎም ሻሎም ቅዱሳን፣ ምስክር ጠዓመ እየ። ሎሚ እምበኣር ብሓበን ፍቓዱ እቲ ካህን ዝኾነ ዝተዳለወ መልእኽቲ ሒዘልኩም ቀሪበ ኣለኹ። ሰናይ ምክትታል። ብርዒ እቲ ካህን። ከም ጳውሎስ ኩኑ ኢለ ከይምርቐኩም መንፈሳዊ ኣቦ የብልኩምን። ቀዳማይ ቆሮንቶስ 11 ፍቕዲ 1። ከምዚ ኣነ ንክርስቶስ ዝመስሎ ዘለኹ ንስኻትኩም ንዓይ ምሰሉ። መቸም ኣብዚ ዘበን እዚ ብዘይካ ኣሕዋተይ ንክርስቶስ ንምሰል ዝብል እምበር ከም ጳውሎስ ተቢዑ ንዓይ ምሰሉ ክብል ዝኽእል ሰባኺ ኣይተረኽበን ዘሎ። ውልቃዊ ሕቶ ሎሚ ንዝሰምዕ ዘሎ ኣማኒ፣ ንምንታይ እዩ ኣማኒ እዚ ዘበን እዚ ብዛዕባ ርእሱ እምበር ብዛዕባ ጎይትኡ ኮነ መምህሩ ክዛረብ ብዙሕ ዘይስማዕ? መምህሩ ኢለ ዝረባሕኩ ኣብ ጉዕዞ ክርስትናዊ ህይወትና መቸም ብፍላጥ ኮነ ብዘይፍላጥ መምህር ኣለና። ብኻልእ ኣዘራርባ መንፈሳዊ ወላዲ ኣለና ማለት እዩ። እቲ ጸገም መንፈሳዊ ወላዲ ከም ዘሎ ዘይተረዳእና ብጠንቂ መንፈሳዊ ውሉድ ምዃንና ሰኣን ምፍላጥና ዶ ክኸውን ይኽእል? ንምንታይ እዮም ኣመንቲ እዚ ዘበን እዚ ስዲ፣ ቀይዲ በተኽ፣ መትሓዚ ዘይብሉ እናበሉ ዝነቕፍዎ ዘለዉ? ንምዃኑ እዞም ሰባት እዚኣቶም ከ መን እዮም? ውሉድ እታ ክኸደላ ዝግብኦ መንገዲ ኣርእዮ፣ ካብኣ እውን ይትረፍዶ ምንእሱ ምስ ኣረገ እውን ኣይከግልስን እዩ ይብለና እቲ ቅዱስ ጽሑፍ። እምበኣርከ እቲ መጀመርታ ውድቀት እዚ ወለዶ እዚ ብሰሪ ወለዲ እዚ ወለዶ እዚ ዘርኣይዎ ወጃብ ዝኾነን ክፉእ ኣካይዳን እዩ። ክንዲ ዝስተሩ እንደሞ ዓው ኢሎም ጨደሩ። ወላዲ ንውሉድ ዝቐንኣሉ፣ ዓቢ ዓሳ ንንእሽተይ ዓሳ ዝምገበሉ ዶ ኮይኑ ነገሩ? ክሳዕ ሕጂ ኣቦ ኮነ ኣደ ዝብል ስያመ ዘይሰመኽዎም ምኽንያት መንፈሳዊ ብጽሕናኦም ፍጹም ስለ ዘይኮነ እየ። ብዛዕባ እዚ ኣብ ቀጻሊ ክጽሕፍ እየ። ሓደ ኤጲስቆጶስ ብርኽሰት ኮነ ወይስ ብዘይምእዛዝ ዘይሕመዩ ኣመንቲ ውሉድ ክህልዎ እተሓተተ፣ መንፈሳዊ ውሉዱ ከም ዝኣሊ ንምርግጋጽ እምበር ካልእ ምኽንያት ኣይኮነን። መራሕቲ ቤተ ክርስቲያን ርኡይ ጎደሎኹም ተኣሚንኩም ውሉድኩም ክትመርሑ ጽዋዓ ኣቕርብ ኣለኹ። ውድቀት እዚ ወለዶ እዚ ግሁድ ውድቀትኩም እዩ። ኣቱም ሓድሽ ወለዶ ኣሕዋተይ ድማ ንጎይታ ምእንቲ ክትመስልዎ ብመን ከም ዝኣመንኩም ዘኪርኩም ንምድሓንኩም ብፍርሓትን ራዕድን ክትፍጽሙ ንክርስቶስ ብምልኣት ልበስዎ። ከም ጳውሎስ ምሰሉ ኢለ ከይምርቐኩም መንፈሳዊ ኣቦ የብልኩምን። ግናኸ ኣብ ጉዕዞ ክርስትናዊ ህይወትኩም ጀጋኑ ከም በዓል ጳውሎስ ኮይንኩም ምእንቲ ክትርከቡ፣ ውሉዳት ሎሚ ወላዲ ጽባሕ ምዃንኩም ተገንዚብኩም ብጽሕና ኣቦ ንምብጻሕ ከም የሱስ እቲ ወዲ ሰብ ልዕል ኣይበለ ትሕት ከይበለ እሞ፣ ስለዚ ደጊም ብግዚኡ ንሱ ልዕል ምእንቲ ከብለኩም ኣብ ትሕቲ እታ ጽንዕቲ ኢድ ኣምላኽ ትሕት በሉ። ኤፍቅረኩም እየ። ጸጋ ናትና እዩ። ሓበን እቲ ካህን ዝኾነ።